ሰላም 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 ሰላም፣ ኣታ ከመይ ኣለኹም? ኣታ ከመይ ኣለኹም? ናይ ዮና ቲቪ ተኸታተልቲ፣ ሳብስክራይብ ብላታ ሓወይ ከይቅየመልኩም ሳብስክራይብ። ሕጂ መጀመርያ ከመይ ኣለኹም? ከመይ ቀኒኹም? ሕጂ እንታይ ኢና ኣምፂናልኩም ዘለና መሲልኩም? መስሓቕ ዕላላት፣ ሕክያ፣ ብሰሓቕስ ትዋሕ ክነብለኩም ኢና፣ ትዋሕ ክነብለኩም ኢና። ብላታ ሓወይ እንተኾነ ደኣ ነዛ ስረኛ ውድብ ይብላ ሓመድ ክንገብራ። ፈሊጥኩም ኣለኹም እታ ስረኛ ውድብ። ሕጂ ሕክያ ኢና ሒዝናልኩም መፂና ዘለና። ኣብቲ ሕክያ እስከ ክነብለኩም። ሓደ ግዜ ተዓላሞ ናይ ሳዋ ንሳዋ ከይዶም ክዕለሙ። ሕጂ ንሳዋ ምስ ከዱ ክዕለሙ ኣብቲ ሳዋ፣ ሻዕብያ ከዓ ርጉማት እንድዮም። እንታይ እዮም ዝገብሩ መሲልኩም? ከደቅሱኻ ኣይደልዩን እዮም። እዞም ተምሃሮ ደቂሶም እንከለዉ ፊስካ ፊስ፣ ኩላኻ ብድድ በል፣ ተስእ፣ ሕለፍ፣ ውፃእ። ዋዕ፣ ትኸይድ እዛ ሰብ እዛ ኩላ ተምሃራይ ከዓ በቃ ኣታታይ መዓት እዩ ወደይ፣ ከመይ ዝብልዎም ርጉማት እዮም ኣታ እዚኦም ገለ እንዳበሉ ብሕሹኽሹኽታ ማለት እዩ ይወፁ። ተስራዕ በለ ይሰርዑ። ሽዑ ኩሉ ክስታይ ቢሎም ኪድ ዕንጨይቲ እረ፣ ኪድ ከምዚ ግበር ገለ እንዳበሉ ጦቕ የብልዎም። ወይ ንሶም ክመሃሩ ኢሎም እዮም ከይዶም ንሳዋ። ሕጂ በዚሓ ከምኣ ንፅባሓይታ ከዓ ወጋሕታ ከምኣ ከዓኒ ፊስካ። ደሓር ሓሚምና ክብሉ ጀሚሮም እቶም፣ እንታይ ዝበሃል፣ ኣነስ ሓሚመ ገለ ይብልዎም። ሕጂ እቲ ሓላፊ ተዓላማይ ከዓ ሽወያ የብሉን እንድዩ ኩላ ነገር። ሕጂ መፅእ ኣነ ሓሚመ ኣለኹ ብሎ። እንታይ ሓሚምካ ንስኻ ብሎ። ኣነ ደኣ ርእሰይ ሓሚመ ብሎ። ሕራይ ትረፍ ንስኻ፣ ሕለፉ ንስኹም ገለ ኢልዎም ሒዝዎም ይኸይድ። ሕጂ እቲ ሓሚመ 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 ምባል ገለ፣ ሓሚመ፣ ውፅኣት ሓሚመ፣ ርእሰይ ሓሚመ ዝበሃል ኩሉ በዚሑ፣ እቲ ዓላማይ ከዓ ነዚ ነገር እዚ ገጢምዎም ማለት እዩ። ገጢምዎም እዩ ተባሂሉ መፂኡ ንፅባሒቱ። ንሶም ከዓ እቶም ተዓላሞ ከዓ ፈሊጦሞ፣ እቶም ተምሃሮ ፈሊጦሞ መፂኡ ፊስካ ገይሩ ተስኡ ገለ ኢልዎም ተሲኡ ገለ መለሹ። ሓደ ፈሊጥና እዩ ዝኸውን ሎሚ ደኣ ገለ ኢሉ ገሚቱ ፀኒሑ እንታይ ኢልዎ፣ ኣታ ኣነስ ሓሚመ እምበር ሎማዓንቲ ገለ ኢልዎ። እንታይ ሓሚምካ ንስኻ ከ ሎሚ ኢልዎ። ለካሊካ ዝበሃል ሕማም ሓሚመ ኢልዎ። ሕጂ እዚ ዓላማይ እዛ ለካሊካ ትበሃል ሕማም ሰሚዕዎ ኣይፈልጥን እዩ። ብጀካ ለካሊካ ዝሓመመ ካልእ ኩልኻ ደገ ውፃእ ኢልዎ። ካልእ ከዓኒ፣ ካብቲ ናይ ሳዋ ታዕሊም ከይወፀና እንከለና፣ እንታይ ኣጋጢሙ? ሓደ ግዜ ከዓ ተዓላሙ ከይዶም፣ ሕጂ እዞም ተዓላሙ ምስ ከዱ፣ ኩሉ ግዜ ፊስካ እንዳገበረ፣ እታ ፊስካ መቸም ኣይትተርፍን እያ። ኩሉ ግዜ ፊስካ እንዳገበረ ውፁእ ገለ እንዳበለ እዩ ዘውፅኦም። እቲ ዓላማይ ይወፁ። ኩሉ ግዜ ይወፁ። ሓደ መዓልቲ ሕጂ እንታይ ገይሮም እቶም ተዓላሞ፣ ሙዚቃ ይሰምዑ ነይሮም። ናይ ኤፍሬም ተኣምሩ ቴብ ወሊዖም ናይ ኤፍሬም ተኣምሩ ይሰምዑ ነይሮም። ሕጂ ፊስካ ምስ ገበረ ግድን ኢኻ ክትወፅእ ዘለካ። ኩላ እንዳጎየየት ሽዑ ንደገ ወፅያ። ንደገ ምስ ወፀት እታ ቴብ ከየጥፍእዋ ረሲዖማ ደገ ወፂኦም ኩሎም ተሰሪዖም ሰጥ ኢሎም ከለዉ ገለ መለ መን እዩ ውሽጢ ዝዛረብ ዘሎ ኢልዎም። ወዮ እታ ቴብ እያ እኮ ትደርፍ ዘላ። እሶም ከ ኤፍሬም ተኣምሩ ኢሎሞ። ኤፍሬም ተኣምሩ ውፃእ ኢልዎም ይብለኩም። ካልእ እንታይ ክብለኩም ደልየ፣ ሓደስ እንታይ ገይሩ መስለኩም? ቀሺ እዩ። ሕጂ እቲ መንእሰይ ከዓኒ ናብቶም ኣባ ቀሺ ከይዱ፣ ኣባ ቀሺ ኢልዎም። ኣነስ ሓጢኣት እምበር ገይረ ክናሳሕ ደልየ ኢልዎ። ሕራይ ዝወደይ ገለ ኢሉ እቲ ኣባ ቀሺ ከዓኒ ከምዝን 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 ሓጢኣት ገይረ፣ ከምዚ ገይረ፣ ከምዚ ገይረ ኢሉ ኩሉ ነጊርዎ። ደሓር እቲ ኣባ ቀሺ ከዓ እንታይ ኢልዎ? እዋይ ዝወደይ በል ጾም ግበር፣ ጸሎት ግበር፣ ኣምላኽ ከዓ ምሕረተኛ እንድዩ፣ ምሕረት ክገብረልካ እዩ ኢልዎ። እቲ ወዲ ከዓ ሽዑ ኣባ ቀሺ ኢልዎም። እሂ ዝወደይ ካልእ ከዓ ኣሎ ኢልዎ። ዋእ ሕጂ ከ እንታይ ኣሎ ኢልዎ ሲ፣ በቀዳማይ ኣብ ቤት መቕደስ እንዳቐደስኩም ከለኹም ሲ ካብ ጁባኹም 100 ዶላር ሰሪቐኩም ኢልዎ። ኣባ ቀሺ ሽዑ ዋ ዋ ዋ ዋ ዋ፣ እዚኣስ ናብ እንዳ ፖሊስ እያ ትኸይድ ዘለዋ ገለ ኢሉ፣ ናብ እንዳ ፖሊስ ጥራይ ኢኻ ክትከይድ ዘለካ ኢልዎ። ሓደ ከዓ እንታይ ገይሩ፣ ሓደ ሰብኣይ ሲ፣ እቲ ሰብኣይ ፀዋግ እዩ። ብጣዕሚ ፀዋግ እዩ። ፀወግ ወግ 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 እዩ ዝብል፣ ፍሽኽታ ዝበሃል የብሉን። ማሕበር ነይራቶ። ሕጂ እታ ማሕበር ነቲ ወዱ እንታይ ኢልዎም፣ ኪድ እስከ ነቶም ኣዕሩኽተይ ፀውዓዮም ኢልዎ። ነቶም ኣዕሩኽቱ ፀዊዕሉ። ሽዑ እቲ ቆልዓ እንታይ ገይሩ፣ ኣቦይ ሎማዓንቲ ማሕበር ስለ ዘለዎ ስዋ ክትሰትዩ ኢኹም ንዕና ኢልዎም። ነቶም መንእሰያት ኣዕሩኽቱ እኮ እዩ። እቶም መንእሰያት ከ እንታይ ኢሎሞ፣ ክላእ ኣቦኻ ደኣ እሞ ፀዋግ እንድዩ፣ ክሰጎና ገለ ኢሎሞ። ኖ ኖ፣ የዕሩኽቱ ስለ ዝመፁ ሎማዓንቲ ሓንቲ ይብለኩምኒ ጥራይ ንዕና ኢልዎም። ሕራይ ኢሎም መፂኦም። እቲ ሰብኣይ ነቶም ኣዕሩኽቱ ነቶም መንእሰያት ርኢ ምስ ኣበሎም ገፁ እስር ኣቢሉሎም። ፈጠጥ ኢሉ ጠሚትዎም። ዋ፣ ድሕሪኡ እቶም መንእሰያት ከዓኒ እቲ ዓርኮም ትወዱ ማለት እዩ፣ ሓንቲ ይብለኩምኒ ኣዕሩኽቱ ስለ ዘለዉ ስለ ዝበሎም ስቕ ኢሎም ጥራይ ስውኦም ይሰትዩ። ስውኦም ይሰትዩ። ሕጂ እቲ ሰብኣይ እቶም ኣዕሩኽቱ ሓንቲ መስሓቕ ዝኾነት ሕክያ የዕሊሎም ኩሎም በቃ ትዋሕ ኢሎም ስሒቖም። ሰብኣይ እስከ እንታይ ገይሩ ሽዑ? እንዳጎየ ይብለኩም ናብ ሽቓቕ ጎዩ ከይዱ። ኣብታ ሽቓቕ ከይዱስ ናይታ ሕክያ መስሓቕ ክተስሕቆ ኣብቲ ቅድሚ መንእሰያት ከይስሕቕ ኢሉ እኮ እዩ። ኣብታ ሽቓቕ እናሰሓቑ ተመሊሱ። ሕራይ እምበኣር፣ ሕጂ ኸኣ እንታይ እዩ፣ ሓንቲ ከኣኒ በቃ ሓደ ቀሺ ኸኣ ካብታ ናይ ቀሺ ደሓን ከየበልና ከለና፣ ሓደ ቀሺ ኣብ ቤተክርስትያን፣ ኣብ ቤተ መቕደስ እንዳቐደሰ እንከሎ 100 ዶላር ወዲቓ። ሕጂ እታ 100 ዶላር ምስ ወደቐት፣ እቲ ኣባ ቀሺ እንዳቐደሰ ከሎ እንታይ ገይሩ? ሃለቃ ኣልዕላ፣ ኣልዕላ፣ ሃለቃ ኣልዕላ ኢልዎ ምስታ መቕደስ ገይሩ ማለት እዩ። እቲ ሃለቃ ከኣ ተረዲእዎ ኣብኣ ከሎ ኣልዕል ኣቢሉ እታ 100 ኣብዛ ጅቡ እትዋ። ሽዑ እቲ ቀሺ ከኣ እንዳቀደሰ ከሎ ኢልዎ ማለት እዩ። ከምዚኣ ገይሩ ላይክ ሂብዎ ማለት እዩ። ሽዑ ኣብ ደገ ምስ ወፁ፣ ኣብ ደገ ወፂኦም ገለ መልታት እቲ ኣባ ቀሺ እንታይ ኢልዎ? ሃለቃ ኢልዎ፣ ኣባ ቀሺ ኢልዎ፣ ሃባ እታ 100 ኢልዎ። እታ 100 ወሲዱ እዛ ጅቡ እትዋ ኣቢልዋ። ሽዑ እቲ ሃለቃ ከኣ ኣባ ቀሺ ኢልዎ፣ ኣይትመቕሉልን እንዲኹም ኢልዎ። ዋ፣ ችት፣ ካብዛ 100 ደኣ እንታይ ክመቕለካ ኢልዎ። ዋ፣ ምሽ ምስ ኣልዓልኩዋ ከምዚ ኢልኩምኒ ኢልዎ። እንታይ ደኣ ማእኸል ኢደይ ከውፃልካ ደሊኻ ኢልዎ ንብለኩም። ሓደ ግዜ ከኣ ሓደ ሰብኣይ ከኣ እንታይ ገይሩ፣ ቀደም እዚኦም ህዝባዊ ግንባር ኣብ ሜዳ እንከለዉ ሓደ ዓቢ ሰብኣይ እንታይ ኢልዎም፣ እዋይ እዞም ደቀይ ሎማዓንቲ ደኣ ሓሊመልኩም እንድየ ገለ ኢልዎም። እንታይ ሓሊምካ? ናቕፋ ክትሕዝዋ ኢኹም ኢልዎም። ሽዑ ኲናት ተገይሩ ገለ መለ ናቕፋ ሒዞማ። ድሕሪኡ ድሕሪ ሰሙን ከኣኒ እዋይ እዞም ደቀይ ሓሊመልኩም ገለ ኢልዎም። ዋ፣ ሎሚ ኸ እንታይ ሓሊምኩም ኣቦ ገለ ኢልዎም። ዋ፣ በቃ ባጽዕ ክትሕዝዋ ተራእዩኒ እዩ፣ ሓሊመልኩም እየ ገለ ኢልዎም። ኲናት ተገይሩ ባጽዕ ሒዞማ፣ ድሕሪኡ ናጽነት ኮይኑ ገለ መለ። ኣጋጣሚ እቶም ኣብ ሜዳ ከለዉ ሓሊመልኩም ዝብሎም ዝነበረ ነቲ ሰብኣይ ረኺቦሞ። ሽዑ ምስ ረኸብዎ ገለ መለ ኣቦ ገለ ኢሎሞ። እዞም ደቀይ ከመይ ኣለኹም? ኣይፈለጥኩኹምን ገለ ኢሎም። ዋ፣ ምሽ ኣብ ሜዳስ ከምዚ ኢልካ ትሓልመልና ኔርካ እሞ እቲ ሕልምታትካ ከኣስ ክውን ኮይኑ። ሕጂ ድሕሪ ናጽነት ከ እንታይ ኢና ክንከውን? እንታይ ትሓልመልና? ገለ ኢሎሞ። ሰብኣይ ከምዚ ብል ርኢ ኣቢሉ፣ ዋ፣ እዞም ደቀይ፣ ንስኹም ዶ ተደቅሱ ኢኹም፣ ንስኹም ዶ ትሕልሙ ኢኹም ኢልዎም። መዓስ ምስ ደቀስና ክንሕልም፣ ብሰንክኹም ድቃስ ስኢንና ኢልዎም ንብለኩም። ሓደ ሰብኣይ ከኣ እንታይ ገይሩ፣ እቲ ሰብኣይ ካብ ሓደ ዓዲ ናብ ሓደ ዓዲ ክንቀሳቐስ እንከሎ፣ ኩሉ ግዜ ብኣድጊ፣ ብበቕሊ፣ ብገለ እዩ ዝንቀሳቐስ፣ ወይ ከኣ ብእግሩ ይንቀሳቐስ ማለት እዩ። ሕጂ ሓደ መዓልቲ እንታይ ኢሎሞ፣ ሓጺር መጓዓዝያ ኣብዛ ዓዲ ተኣታትዩ ኣሎ፣ ሰብ ብማኪና እዩ ዝጓዓዝ ዘሎ፣ እንታይ ኢኻ ብእግርኻን ብገለን ትጓዓዝ ገለ ኢሎሞ፣ ብእቶቡስ ክትጓዓዝ ኣለካ ኢሎሞ፣ ሰብኣይ ንመጀመርያ ግዜ ኣብ ህይወቱ ማለት እዩ፣ እቶቡስ ተሰቒሉ ተጓዒዙ ማለት እዩ። ሕጂ ምስ ተጓዓዘ ሓደጋ ኣጋጢሙ፣ እታ እቶቡስ ተገምጢላ ማለት እዩ። እቲ ሰብኣይ ሽዑ ካብታ እቶቡስ ወፂኡ፣ እቲ ዝተረፎ ጉዕዞ ብእግሩ ቀፂልዎ ማለት እዩ። ሽዑ ጋዜጠኛታት ረኺቦሞ፣ ኣቦ ከመይ ኣለኹም? ደሓን ዲኹም? ኢሎሞ። ደሓን እዞም ደቀይ ፅቡቕ ገለ ኢልዎም። ዋ፣ እሞ ካብቲ ሓደጋ ደኣ ከመይ ነይሩ እቲ ሓደጋ? ከመይ ወፂኹም? ናይ ምንታይ ሓደጋ? ኢልዎም። ዋ፣ ምሽ እታ ኣውቶቡስ ተገምጢላ ገለ። ተገምጢላ ድያ? ዋ፣ ተገምጢላ እወ። ዋ፣ ኣነ ደኣ እሞ ዝተገምጠለት ዶ ይመስለኒ? ከምኡ ተራጊፉ እኮ መሲሉኒ ኢልዎም ንብለኩም። ሕራይ እምበኣር ሕጂ ከኣ ሓደ እንታይ ገይሩ፣ ንሳዋ ከይዱ፣ ኣባ ህኮት ይብልዎ ማለት እዩ፣ እቲ ንሳዋ ዝኸደ። ሕጂ ኣብ ሳዋ ቦርሳ ይድርበ እዩ ካብቲ ማኪና ክትቅበል ከለኻ ማለት እዩ። ሕጂ እንታይ ይብልዎ፣ ክወርዱ ከለዉ ሳዋ ምስ ኣተዉ፣ ኣባ ህኮት እዚኣ ተቐበለና፣ ኣባ ህኮት እዚኣ ተቐበለና፣ ኣባ ህኮት እዚኣ ተቐበለና ክብሉ ከለዉ፣ ሓደ ሓላፊ ናይቲ ሳዋ ዓላማ ይርእይዎ። እንታይ ኣባ ህኮት? መቸም እዞም ሻዕብያ ኸኣ ዝኾነ ነገር ኣይብሉን እንድዮም። እንታይ እዩ እዚ ኣባ ህኮት ኢልካ ዘረባ? ርእይዎ ማለት እዩ። ንዓስከ እንታይ ኢልዎ? መን ኢኻ ኢልዎ? ኣባ ህኮት ኢልዎ። ኣሃ፣ ኣባ ህኮት ኢልዎ። ኣነ ኢልዎ፣ ሓላፊ ናይ እዚ ሳዋ ብምሉእ ሓላፊ እየ ኢልዎ። ዝኾነ ይኹን ነገር ሓላፊኻ ስለ ዝኾንኩ፣ ዝኾነ ነገር ንዓይ ከይኣዘዝካ ከይትወጽእ ኢልዎ። ኣብ ዝኾነ ነገር ኢልዎ፣ ሕራይ ኢልዎ። ሽዑ ደቂሶም። ምስ ደቀሱ ናብቲ ናይ ሓላፊ ገዛ ከይዱ፣ ደቂሱ ከሎ እቲ ሓላፊ ኳሕ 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 ኢልዎ። መን ኢኻ? ኣነ ኣባ ህኮት እየ። ዋ፣ እንታይ ደሊኻ ሕጂ ለይቲ ምድሪ ኢልዎ። ክሸይን ደልየ ኢልዎ። ኪድ ሽን ኢልዎ። ከይዱ ሸይኑ ማለት እዩ። ክምለስ ከሎ ሽንቲ ወዲኡ ክምለስ ከሎ ኸዓ ኳሕ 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 ኣብልዎ። ዋ፣ መን ኢኻ? ኣነ ኣባ ህኮት እየ። እንታይ ኾንካ? ይምለስ ኣለኹ ኢልዎ። ዋ፣ ኣታ ኸይድ ሓራይ ተመለስ ክትደቅስ ኢልዎ። ከምዚ እንዳገበረ ብተደጋጋሚ ግዜ ነቲ ሓላፊ ድቃስ ከሊእዎ። ኣባ ህኮት ኢልዎ ሽዑ እቲ ሓላፊ፣ ንዓሞ ኢልዎ። ዋ፣ ከም ድላይካ በቃ ኢልዎ፣ ኣብዚ ሳዋ ከም ድላይካ ኢልዎ። ተደሊኻ ሽን፣ ተደሊኻ ኣይትሽን፣ ከም ድላይካ ኺድ ገለ ኢልዎ ብለኩም። ኣባ ህኮት ብኸምዚኣ ናጽነቱ ረኺቡ ንብለኩም ማለት እዩ። ካልእ ሓንቲ ሕክያ ክነግረኩም ሲ፣ ሓደ እንታይ ገይሩ፣ ኣሲሮሞ። ሕጂ ክእሰር እንከሎ ዳምቡጭ እዩ ነይሩ። በቃ ነብሱ ጽቡቕ እዩ ነይሩ ገለ መልታት። እንዳ ሻዕብያ ኣሲሮሞ። ምስ ወጸ ሽዑ በቃ ገጹ መንጊጉ ገለ መልታት ገለ ሓቢሩ ገለ ኮይኑ ወጺኡ። ሓቢሩ ዓርኩ ረኺብዎ። ዋታ ዓርከይ ሰላም ድዩ ገለ ኢልዎ። ሰላም እዩ ጽቡቕ ኣለና ገለ ኢልዎ። ዋ፣ እንታይ ደኣ ኣበይ ደኣ ነርካ ገለ ኢልዎ። ተኣሲርና ነርና ኢልዎ። ዋ፣ እሞ ተተኣሰርካ ከ ደኣ ከዚ ኩሉ ነብስኻ፣ እዚ ኩሉ ገጽካ ገለ መለ እንታይ ወሪድካ ኢልዎ። እንታይ ክንገብር ኢልካና? ገጽና ወሲዶም ገጾም ሂቦምና ኢልዎ ነይሩ። ሕራይ እምበኣር፣ ሕጂ ኸኣ እንታይ ኢና፣ ሓንቲ ዕላልሲ፣ ህዝባዊ ግንባር ማለት እዩ። እዞም ሻዕብያ እንታይ ገይሮም? ናብ ሓንቲ ዓዲ ከይዶም ኣኼባ ገይሮም ብሎም ነቶም ዓዲ፣ ኣኼባ ኢሎም ዓዲሞሞም፣ ኩሎም መፂኦም እቶም ዓዲ ከኣነ ማለት እዩ። ዓበይቲ ዓዲ ተኣኪቦም ገለ ኣኼባ ገይሮም ብሎም እቶም ሓለፍቲ ናይ ሻዕብያ። ሽዑ ኣኼባ ምስ ተወድአ እንታይ ኢሎሞም? ኣቱም ዓዲ ኢሎሞም፣ ርእይቶ፣ ነቐፌታ፣ እዛ ነቐፌታ ገለገለ ይጥቀሙላ እንድዮም። ነቐፌታ ዘለዎ፣ ርእይቶ ዘለዎ ርእይቶ ክህብ ይኽእል ኢሎሞም። ሓደ ሰብኣይ ሽዑ ኣብዚኣ እሞ እዞም ደቀይ ኢልዎም። ሕራይ ኢሎሞ። ህዝባዊ ግንባር ኢልዎም። እወ ኢሎሞ እቶም ሓለፍቲ ከዓ ፒሮን ወረቐትን ሒዞም። ሽፍታ፣ ሰራቒ፣ መደናገሪ፣ ቀጣፊ፣ ቀታሊ፣ ቀታሊ ኢልዎም። ሰብኣይ ነዲሩ እዩ። ቀታሊ ገለ ኢልዎም። እቶም ሓለፍትኻ ካልእ ኸ ትብሎ ነገር ኣለካ ድዩ ኢሎሞ። ኖ ኖ፣ ንኸምዚኦም ዝኣመሰሉ እዮም ዝፀልኡ ኢልዎም ሰብኣይ። ምክንያቱ ነብሱ ውፅኡ ንብለኩም ማለት እዩ። ካልእ ከዓ ሓደ ከዓ እንታይ ገይሩ ኣብ ውትድርና ማለት እዩ። እቲ ወዲ ብጣዕሚ ሕክያ ናቱ ብጣዕሚ መስሓቕ እዩ። ግን እቲ ሕክያ ናቱ እንታይ ኮይኑ፣ ኩሉ ግዜ ብዛዕባ ተጋደልቲ ጥራይ እዩ ዝሕኪ። ሕጂ እቲ ሓላፊ ከዓ ተጋዳላይ እዩ። ሕጂ ብምሉኦም እቶም ሰራዊት ኣኪቡ እዩ ከዓ ዘዕልሎም። ሕጂ እንታይ ይብሎም? ሓደ ተጋዳላይ ነይሩ ገለ ኢሉ የዕልሎሞ፣ እቶም ሰራዊት ብምሉኦም ካዕ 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 ይብሉ፣ በቃ ይስሕቑ። እዚ ተጋዳላይ ሕጂ እዚ ሓላፊ ኣይተዋሕጠትሉን። ኩሉ ግዜ ብዛዕባ ተጋደልቲ ሕክያ ገለ ኣይተዋሕጠትሉን። ሓደ መዓልቲ ሽዑ ረኺብዎ ኣብ መገዲ፣ ንዓስከ ኢልዎ መፂዎ። ኣብሩኽ ኢልዎ። እሱ ከዓ ኮፍ ኢሉ፣ ተስእ ኢልዎ። ተሲኡ፣ ስማዕ ኢልዎ። ካብዛ ድሕሪ ሕጂ ብዛዕባ ተጋደልቲ ሕክያ ምስ ትሕኪ ከጥፍኣካ እየ ኢልዎ። ሕራይ ገለ ኢልዎ ከይዱ። ሽዑ ከም ብሓድሽ ከዓ ተኣኪቦም ካልእ መዓልቲ። ሕጂ ምስ ተኣከቡ ሕክያ ሕክያና ገለ ኢሎሞ፣ ሕራይ ኢሉ ከይዱ ሓክዮም ከሎ ሕጂ ሓደ ተጋዳላይ ነይሩ ኢልዎም። እቲ ሓላፊ ሽዑ ኣታ ወዲ ብዛዕባ ተጋደልቲ ምሽ ከይትዛረብ ኢለካ ኢልዎ። ወዲ ከዓ ነዚ እኮ ተጣይሱ እዩ ገለ ኢልዎ። ጥይሱ እዩ ኢልዎ።